ክብሪ ንጎይታ ይኹን። መራ ክብድ ዝበለት መዝሙር ገዲፋትና ኸይዳ። እሺ፣ ክብሪ ንጎይታ ይኹን። ከም ፍቓድ ኣምላኽ ሎማዓንቲ ንዝመጽእ ኣርባዕተ ወይ ሓሙሽተ ቀዳም ማለት እዩ። መጽሓፍ ተሰሎንቄ፣ ቀዳማይ መጽሓፍ ተሰሎንቄ ከም መጽናዕትን ከም ትምህርትን ክንሪኣ ክንፍትን ኢና። እንተኽኢልኩም ኣብ ገዛኹም ወይ ኣብ ገዛና ኣብ ዝኸድናሉ እተን ጥቕስታት ደጊምና እንተንርእየን ደስ ምበለኒ። ዕሙቕ ዝበለ ፍልጠትን ምርዳእን መታን ክህልወና ማለት እዩ። ኩሉ ስለ ዘይንጠቕሶ ሕልፍ ሕልፍ ስለ ንብሎ፣ ግን እቲ ሓሳብ ሒዝኩሞ ከይድኩም ኣብ ገዛ ተደጊምኩሞ ዝሓሸ ስለ ዝኸውን ማለት እዩ። ቅድሚ ናብቲ ትምህርቲ ወይ ናብቲ ሓሳብ ቅድሚ ምእታወይ፣ ንምንታይ ኢና፣ ንምንታይ ቀዳማይ ተሰሎንቄ መሪጽና፣ ንምንታይ ካልእ መጽሓፍቲ ንዝብል ሕቶ ክምልስ ስለ ዘለኒ፣ ቀዳማይ መልእኽቲ ተሰሎንቄ ዝመረጽኩሉ ምኽንያት ንኽልተ ዕላማ እዩ። እቲ ቀዳማይ ዕላማ ከም መጽሓፍ ኣብ ከም ዝበለ ጉባኤ ዕሙቕ ዝበለ መጽሓፍ ስለ ዘይኮነ፣ ብቐሊሉ ክንርድኦን ብቐሊሉ ክንመሃሮን ስለ ንኽእል ቀዳማይ ተሰሎንቄ መሪጽና ማለት እዩ። ብኻልኣይ ደረጃ ኸኣ እቲ ዝመረጽኩሉ ኸኣ ምስ ግዜና፣ ምስቲ ኣካይዳና፣ ምስ ዘሎ እዋናዊ ጉዳይ ንዓና ኣገዳሲት ኮይና ስለ ዝተሰምዓትኒ ማለት እዩ። ሕጂ በዚ ክልተ ምኽንያት ቀዳማይ ተሰሎንቄ ትጠቕመና ኢለ ስለ ዝሓሰብኩ፣ ምስ ህይወትና ኸኣ ምትሓሓዝ ኣለዋ ኢለ ስለ ዝሓሰብኩ፣ በዚ ምኽንያት ቀዳማይ ተሰሎንቄ መሪጸ። በዚ ክልተ ምኽንያት ማለት፣ እቲ ቀዳማይ ምስ ግዜና ስለ ዝኸይድ፣ ካልኣይ ከኣ ብቐሊሉ ክንርድኦን ከነስተውዕሎን እንኽእል መጽሓፍ ስለ ዝኾነ ማለት እዩ። ስለዚ በዚ ክልተ ጽሑፍ ቀዳማይ ተሰሎንቄ ንዝመጽእ ኣብ ኣርባዕተ ክፋላት እየ መቒለያ። ግን እንተ ኽኢልና ኣብ ኣርባዕተ መዓልቲ ክንውድኦ ኢና፣ እንተዘይክኢልና እውን እታ ሓምሻይ ቀዳም ወሲኽና ክንሪኣ ክንፍትን ኢና። ብዝተኻእለኩም መጠን ግን ምምሃርና ስለ ዘይተርፈና፣ ኣትሊስት እዛ መጽሓፍ ክንውድኣ ከለና ንርእስኹም ክትሓትዋ፣ እንታይ ተማሂረ? ንርእስኹም እንታይ ሒዘ? እንታይ ጠቒማትኒ ቀዳማይ ተሰሎንቄ ተማሂረ? ወይ እንታይ ክዝክር እኽእል? ሓንቲ መጽሓፍ ኣልዒለሲ፣ ሓደ ሰብ ኣልዒለስ ካብዛ መጽሓፍ እዚኣስ እንታይ ትዝክር? ብስር ካብ ኤፌሶንስ እንታይ ትዝክር ተዝብለካስ ክንደይ ነጥቢ ካብ ኤፌሶን ምዘከርካለይ ነይርካ? ወይ ካልኦት ማለት እዩ። ንኣብነት እየ ብስር ጠቒሰ ማለት እዩ። ካልእ መጽሓፍ ወይ እቲ ቅድሚ ሕጂ ዘጽናዕናዮ መጽሓፍቲ ሲ እንታይ ንዝክር ወይ ከኣ ኣብ ውሽጥናስ እንታይ ሓዲግልና ወይ ከኣ እንታይ ሓድጊ ገዲፍልና ኸይዱ ኢልና እንተ ተዛሪብና ሲ እንታይ ምበልና ማለት እዩ። ኤኒወይ፣ ብዙሕ መጽሓፍቲ ጽኒዕና ኢና። ገሊኡ ጽቡቕ ዝኾነ ጽልዋ ገዲፍልና ኸይዱ፣ ገሊኡ ኸኣ ያው ከም ምምሃርን ከም ምሕላፍን ሓሊፍናዮ ማለት እዩ። መእተዊ ኣብዚሕኻ ከይበልኩምኒ ከለኹም ናብ ትምህርተይ ክሰግር። ቀዳማይ መልእኽቲ ገለ ነጥብታት ክበኩም እሞ ዘን ካብኡ ናብቲ ታሽሙ ክንኣቱ። ጸሓፊ ከምቲ ኩሉ ሳዕ ንብሎ ናይ ቀዳማይ ተሰሎንቄ ጸሓፊ ጳውሎስ እዩ። ጳውሎስ ጥራይ ግን ኣይኮነን፣ ጸኒሕና ምስኡ ክንሪኦ ኢና። ግን ጸሓፊኣ ኣነ ኢሉ ዝጸሓፋ ግን ጳውሎስ ምዃኑ ኣብ 51 ዓመተ ምህረት ወይ ከኣ ድሕሪ ዕርገት ድሕሪ 18 19 ዓመት ኣቢሉ ጳውሎስ ከም ዝጸሓፎ ይንገረሉ ማለት እዩ። እዛ መጽሓፍ እዚኣ ጳውሎስ ክጽሕፋ ከሎ ኣብ ቆሮንጦስ ዝበሃል ቦታ ከም ዝነበረ እዩ ዝንገረሉ። እንታይ እዩ ኣብ ቆሮንጦስ? ጢሞቴዎስ ካብ ተሰሎንቄ መልእኽቲ ሒዙሉ፣ ብዛዕባ ሰብ ተሰሎንቄ ደሃይ ሒዙሉ ምስ መጸ፣ እዚ ደሃይ እዚ ምርኩስ ብምግባር ንሰብ ተሰሎንቄ ዝጸሓፈሎም ደብዳቤ እያ ማለት እዩ። ሕጂ ጢሞቴዎስ ሒዝዎ ዝመጸ መልእኽቲ ብዛዕባ ሰብ ተሰሎንቄ እንታይ ዓይነት ህይወት ኣለዎም፣ ከመይ ዓይነት ናብራ የሕልፉ ኣለዉ፣ ኣብ ከባቢኦም ምስ ኣሕዋቶም ከመይ ዝበለ ህይወት ከም ዝነበሮም ዓሚቑ ምስ ነገሮ ወይ ከዓ ዘምጸሉ መልእኽቲ ምስ ተረድአ እዩ ነዛ መልእኽቲ እዚኣ ክጽሕፍ ከሎ ንርኢ ማለት እዩ። ሕጂ ቅድሚኡ ግን፣ ቅድሚ ናብታ መጽሓፍ ምእታውና፣ ጳውሎስ መዓስ እዩ ነዛ ማሕበር፣ ተኻሊ ናይዛ ማሕበር ከኣ እዚኣ እታ ደብዳቤ እያ። ወንጌል ኣብ ግብረ ሃዋርያት ኬድና እንተ ደኣ ርኢናያ፣ ን3 ሰሙን ዝኣክል ምስኦም ከም ዝነበረ፣ ግን ብዙሓት ሰባት ናይ መጽሓፍ ቅዱስ ዘጽንዑ ሰባት ግን ልዕሊ 3 ሰሙን ኣብኡ ከም ዝገበረ፣ ብዙሕ ትምህርታቱን ከም ዝመሃሮም እዮም ዝነግሩ። ግን በቲ ኮይኑ በቲ ግን ካብ 3 ሰሙን ክሳዕ 3 ወርሒ ኣብ ተሰሎንቄ ወይ ከዓ ነዛ ማሕበር እዚኣ ንኽተክል ከም ዝጸንሐ እዩ ቃል ኣምላኽ ዝነግረና ማለት እዩ። እዚ ጳውሎስ ከም ዝተኸላ ምስኦም ከዓ 3 ሰሙን ወይ ከዓ 3 ወርሒ፣ ካብ 3 ሰሙን ክሳዕ 3 ወርሒ መታን ከይንገራ እንታ ሽሙ ከይብለና ማለት እዩ። ከም ዝጸንሐ፣ ሕጂ እዛ ማሕበር እዚኣ ዕድመ ናይታ ማሕበር እቲኣ ማክሲመም 3 ወርሒ ማለት እዩ። እቶም ሰባት እዚኦም ኣብኡ ጎይታ ዝተቐበሉ ሰባት፣ እቲ ዝዓበየ 3 ወርሒ ዕድመ ዘለዎ ሰብ እዩ። ወይ ከዓ እቲ ዝነኣሰ ከዓ 3 ሰሙን። ኤኒወይ፣ ጳውሎስ ን3 ሰሙን ወይ ን3 ወርሒ ከም ዝመሃሮም እዩ እቲ ጽሑፍ ዝነግረና። ንቐዳማይ ነዛ ጽሕፍቲ ክነጽንዕ ከለና ወይ ከዓ ክንሪኣ ከለና፣ እንተኽኢልኩም ገዛ ምስ ከድኩም፣ ካብ መሰረታ ካበይ እዩ እንተ ደኣ ኢልና፣ ግብረ ሃዋርያት ምዕራፍ 15 ክሳብ 17 ወይ ክሳብ 18 ዘሎ እንተ ደኣ ኣንቢብናዮ፣ ምናልባሽ ዝሓሸ ምርዳእ ክህልወና ክእል እዩ። ንምንታይ? ጳውሎስ ንተሰሎንቄ ኣብ ዝተኽለሉ እዋን እቲ ታሪኽ ኣብ ምንታይ ተጻሒፉ ኣሎ? ግብረ ሃዋርያት ምዕራፍ 16፣ 17፣ 18 ተጻሒፉ ስለ ንረኽቦ ማለት እዩ። ብፍላይ ኣብዘን ሰለስተ ምዕራፋት ስለ ንረኽቦ፣ ተኽኢልና፣ እዚ ናይ ጳውሎስ፣ እዚ ናይ ካልኣይ ጉዕዞ ናይ ጳውሎስ ንወንጌል ዝመጸሉ ካልኣይ ጉዕዞ ተባሂሉ እዩ ዝእመን። ንተሰሎንቄ ኣብ ክተኽላ ከሎ ኣብቲ ካልኣይ ጉዕዞ እዩ ተኺልዋ ማለት እዩ። ካልእ ብዛዕባ፣ ኣይነ ቅልጥፈኩም ከም ዘለኹ ግን እቲ መልእኽትና ትሕቲኡ ስለ ዘሎ ማለት እዩ። ተሰሎንቄ ትበሃል ከተማ ኣብ ግሪኽ እያ ትርከብ። ኣብ ግሪኽ ዘሎ ማሕበር እያ ማለት እዩ። ስለዚ ተሰሎንቄ ኸዓ ሓንቲ ካብተን ቀዳሞት መልእኽታት ናይ ጳውሎስ ከዓ ከም ዝኾነት፣ እዚ ይኣኽለና መስለኒ እቲ ከም መእተዊ ክንጥቀመሉ። ስለዚ ናብቲ ጥቕሲ፣ ናብቲ መጽሓፍ መጀመርያ ቅድሚ ምእታውና፣ ጳውሎስ ኣብዛ ከተማ እዚኣ ወንጌል ምስ ሰበኸ ዝተባሪሩ ወይ ከዓ ብመከራ ካብታ ከተማ ከም ዝወፀ እዩ። ኣብ ግብረ ሃዋርያት ከይድና እንተ ደኣ ርኢናዮ ምዕራፍ 16 ይነግረና ማለት እዩ። ብኸምኡ ሰቢኽሎም ጥራይ ወፂኡ ዘይኮነስ ግን እንታይ ከም ዝገበረ፣ ሽግር ስደት ምስ መጾ፣ ገዲፍዋ ናብ ቤርያ ከም ዝኸደ፣ ካብ ቤርያ ኸዓ ናብ ኣቴና ኣቢሉ ከም ዝገደፎም እዩ እቲ ኣብ ግብረ ሃዋርያት ምዕራፍ 16 ዝነግረና ማለት እዩ። ተሰሎንቄ ቀዳማይ ጳውሎስ ፕላንት ክገብራ ከሎ መጀመርያ ተልእኹኡ ናብ ኤስያ ንኽኸይድ እዩ ዕላምኡ ነይሩ። እዚ እውን at the same time ኣብ ምንታይ ክንረኽቦ ንኽእል ኢና? ኣብ ግብረ ሃዋርያት ምዕራፍ 16 ኢና ክንረኽቦ። ሶሪ፣ ኣብ ግብረ ሃዋርያት ምዕራፍ 16 ጥቕሲ 6። እቲ ዕላምኡ ኣብ ኤስያ ከይዱ እዩ ወንጌል ክሰብኽ ነይሩ፣ ግን መንፈስ ቅዱስ እንታይ ዝብል መልእኽቲ? ኖ ዝብል መልእኽቲ ከምጽኦ ክነግሮ ከሎ ንርኢ። ኣብ ግብረ ሃዋርያት ምዕራፍ 16 ኣብ 6 ከይድና እንተ ደኣ ርኢና፣ ኣብ ኤስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም፣ ብሃገር ፍርግያን ገላትያን ሓለፉ። ኣብ ምስያ ምስ በጽሑ፣ ናብ ቢቴንያ ክኸዱ ፈተኑ፣ መንፈስ የሱስ ግና ኣይፈቐደሎምን። ምስያ ምስ ሓለፉ ኸኣ ናብ ጥሮኣስ ወረዱ። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ፣ ናብ መቄዶንያ ሕለፉ እሞ ርድኣና እናበለ ይልምኖ ነበረ። ንሱ ራእይ ምስ ረኣየ፣ ወንጌል ክንሰብከሎም ኣምላኽ ከም ዝጸውዓና ተረዳእና። ብኡ ብኡ እውን ናብ መቄዶንያ ክንከይድ ደሊና። ሕጂ ጳውሎስ ንተሰሎንቄ ነዛ ማሕበር እዚኣ ክምስርት ከሎ ብኣምላኽ ተደሪኹ ወይ ከዓ ተሓቢሩ ከም ዝኾነ እውን እዚ ጥቕሲ እዚ ይነግረና ማለት እዩ። እዚ ናብታ መልእኽቲ ክንኣቱ ኢና። ናብ ቀዳማይ ተሰሎንቄ ምዕራፍ 1 ጥቕሲ 1። እንታይ ኢለኩም ነይረ? ጸሓፊኣ ጳውሎስ እዩ፣ ጳውሎስ ጥራይ በይኑ ኸዓ ኣይኮነን ኢለኩም ነይረ። ኣብ 1:1 ከይድና እንተ ደኣ ርኢና፣ ኦኬ፣ ጳውሎስን ስልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ፣ ብእግዚኣብሔር ኣቦናን ብጎይታና የሱስ ክርስቶስን። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ይኹነልኩም። ጳውሎስ ንስልዋኖስን ንጢሞቴዎስን ሕጂ እንታይ ይህቦም ኣሎ? ኣፍልጦ ህቦም ኣሎ። ሕጂ በይኑ ከም ዘይኮነ። ንምንታይ? እታ ማሕበር ክትከል ከላ ወይ ከዓ እታ ማሕበር ክምስርታ ከሎ እዞም ክልተ ሰባት ኣብ ምምስራት እታ ማሕበር ግደ ነይርዎም። በይኑ ጥረ ዝገበሮ ነገር ኣይነበረን። ሕጂ ከም ጳውሎስ ነዛ ጽሕፍቲ እዚኣ ክጅምራ ከሎ ቀዳማይ እንታይ ዝገብር ዘሎ? ብኣፍልጦ እዩ ዝጅምር ዘሎ። መን? ንጢሞቴዎስን ንስልዋኖስን። ስልዋኖስ መን እዩ ንፈልጦ ዲና? ሲላስ እዩ። እዚ ግብረ ሃዋርያት ከይድኩም እንተ ደኣ ርኢኹሞ ኣብቲ 16 ኣብኡ ካብታ ምስራት ማሕበር ከም ዝነበረ፣ ምስ ጳውሎስ እውን መከራ ከም ዝጸገበ፣ ከም ዝተኣስረ ንሪኦ ማለት እዩ። ስለዚ ስልዋኖስን ሲላስን ሓደ ሰብ ምዃኑ በዚ ኣጋጣሚ እዚ ክነግረኩም ይፈቱ ማለት እዩ። እንታይ ኢና ንዛረብ ዘለና ሕጂ? ጳውሎስ ብምንታይ እዩ ዝጅምር ዘሎ? ኣፍልጦ። ነቶም ምስኡ ዘገልግሉ ዘለዉ፣ ኣብቲ ዕዮ ኢዶም ዘበርከቱ ሰባት፣ ኖ፣ ኣነ በይነይ ኣይኮንኩን፣ ምሳይ ኮይኖም ከኣ ወንጌል ዝዓዩ ሰባት ኣለዉ። እዚኦም ከኣ ክስቶን ክስቶን እዮም። እዛ ደብዳቤ እዚኣ ከኣ ኢሉ እዩ ዝጽሕፍ ዘሎ ማለት እዩ። ስለዚ ኣብ ቤተ ክርስቲያን ሓደ ኣገዳስን መሰረታውን ነገር ጳውሎስ ዘርእየና ነገር እንተ ደኣ ሃልዩ እንታይ እዩ? በይንኻ ከም ዘይዕየ፣ ግን ከኣ እንታይ ክትዓየ ከለኻ ንኣሕዋትካ ኣፍልጦ ምሃብ። ንምንታይ? እቲ ናቶም ዕዮ ኣብቲ ናትካ ዕዮ ወሳኒ ተራ ስለ ዘለዎ። ስለዚ ብምንታይ እዩ ጳውሎስ ዝጅምር ዘሎ? ኣፍልጦ እዩ ዝጅምር ዘሎ ማለት እዩ። እዚ እዛ ኣፍልጦ ክትስምሩላ ደስ ይብለኒ። ኣብ ነዚ ቃል እዚ ጽቡቕ ገይሩ ዘረድኣና ኣብ ካልኣይ ቆሮንጦስ ምዕራፍ 10 ጥቕሲ ካብ 12 ተንቢብናዮ ደስ ይብለኒ፣ ግን እታ ደልያ ዘለኹ ካብ ጥቕሲ 14 እያ። ናባኻትኩም ከም ዘይበጻሕናስ ባዕላትኩም፣ ከም ዘይበጻሕና ባዕላትና እምብዛ ኣይንመጣጠርን ኢና። ብወንጌል ክርስቶስሲ ክሳዕ ናባኻትኩም እኳ በጺሕና ኣሎና። ብጻማ ካልኦት ብዘይ ዓቐን ኣይንምካሕን ኢና እሞ፣ እምነትኩም እናዕበየት ምስ ከደት ግና ከም ዓቕምና ንምውሳኽ ኣባኻትኩም ከም እንዓቢ ተስፋና እዩ። እንታይ? ብጻማ ካልኦት ብዘይ ዓቐን ኣይንምካሕን ኢና። ጳውሎስ እንታይ ዝገብር ዘሎ? ንናይ ካልኦት ጻማ ስቕ ኢሉ ኣይኮነን ዝሓልፍ። እዚ ኸኣ የርእየና ኣሎ ኣብታ ናይ መጽሓፍ ተሰሎንቄ። ነዞም ክልተ ሰባት እሶም ምስኦም ዓዮም ገለ፣ ግን ከኣ እንታይ ይገብሮም ኣሎ? ኣፍልጦ ኸኣ ይህቦም ኣሎ። ኣብዚ ኸኣ ብጻማ ካልኦት ከኣ እንታይ ንገብርን ኢና ኸኣ ብለና ኣሎ። ኣብ ቆሮንጦስ እምብዛ ኣይንምካሕን ኢና። ብጻማ ካልኦት እምብዛ ምእንቲ ከይንምካሕ። ስለዚ መሰረታዊት ኣብዛ መልእኽቲ እዚኣ እንሪኣ ጢሞቴዎስ ተሰሎንቄ ክነጽንዕ ከለና ንሓውኻ እንታይ ምግባር? ኣፍልጦ ምሃብ። ጳውሎስ እዚ ጳውሎስ ጽቡቕ ገይሩ ዝሰመሮ ነገር እንተ ደኣ ሃልዩ ነቶም ምስኡ ዘገልግሉ ኣብታ ደብዳቤኡ ኣፍልጦ ሂብዎም ማለት እዩ። ምኸኣለ ነይሩ ኣነ ጳውሎስ ኢሉ ክውድኦ፣ ግን ከምኡ ኣይገበረን። እንታይ እዩ? እዛ ደብዳቤ እዚኣ ካብ ጳውሎስን ስልዋኖስን ጢሞቴዎስን ኢሉ ክጅምር ከሎ ንርኢ። ሕጂ እዚ ኣብ መእተዊ ስለ ዘለና መን እዩ ሲላስ ወይ ከዓ ስልዋኖስ ዝብል፣ ክልቲኦም እዞም ሲላስን ጢሞቴዎስን፣ ጢሞቴዎስ በዲኡ ኣይሁዳዊ ክኸውን ከሎ በቡኡ ከዓ ግሪኻዊ እዮም፣ ደቂ እቲ ዓዲ እዮም ማለት እዩ። At the same time ከዓ ሲላስ ከዓ ከምኡ ግሪኻዊ እዩ ማለት እዩ። ስለዚ እቲ ናቶም ድሕረ ባይታ ክንፈልጦ እንተ ደኣ ደሊና ማለት እዩ። ንክልቲኡ ሕጂ እዚ ስልዋኖስ ዝበሃል ግን ሓንቲ ጥቕሲ ከንብበልኩም። ስልዋኖስ ወይ ከዓ ሲላስ ዝበሃል ነቢይ ነይሩ። ምስ ጳውሎስ ከገልግል ክኸይድ ከሎ ነቢይ ወይ ከዓ ብቓል ኣምላኽ ንፉዕ መምህር ከም ዝነበረ ቃል እግዚኣብሔር ኣብ ግብረ ሃዋርያት ምዕራፍ 15 22 ግብረ ሃዋርያት 15:32 ይነግረና ማለት እዩ። እንታይ ከም ዝነበረ? ነቢ ከም ዝነበረ፣ ምስ ጳውሎስ ክኸይድ ከሎ ብትንቢት የገልግል ከም ዝነበረ። ግብረ ሃዋርያት 15:22 ከንብበልኩም። ግብረ ሃዋርያት 15:22። ኦኬ። ሽዑ 22 ክንብባ እንዲ፣ ሽዑ እታ 32 ከዓ ክንብበ። ሽዑ እቶም ሃዋርያትን ሽማግሌታትን ምስ ብዘላታ ማሕበር ኮይኖም ምስ ጳውሎስ በርናባስን ናብ ኣንጾኪያ ዝሰድዎም ሰባት ካብ መንጎኦም ክሓርዩ ቅኑዕ ኮይኑ ተራእዮም። እቲ በርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምሩያት ስለ ዝነበሩ ሰባት ከዓ ለኣኹ ማለት እዩ። ሽዑ ኣብ 32 ሽዑ እንታይ ይብለና? ይሁዳን ሲላስን፣ እዞም ክልተ ዝተሓረዩ ሰባት ግና፣ ንሳቶም ድማ ነቢያት እዮም ዝነበሩ እሞ፣ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን ይብለና። ስለዚ እዞም ሰባት እዚኦም፣ እዞም ምስ ጳውሎስ ዘገልግሉ ሰባት እንታይ እዮም ወይ ከዓ ሲላስ እንታይ ዓይነት ሰብ እዩ ነይሩ? ሃዋርያ፣ ሶሪ፣ ነቢ ከም ዝነበረ፣ ነቢ ኮይኑ ከዓ ምስ ጳውሎስ ዘገልግል ከም ዝነበረ ቃል እግዚኣብሔር ይነግረና። ጢሞቴዎስ ከዓ ከምቲ ኩሉ ሳዕ፣ ጢሞቴዎስ ንእሽተይ ዕድመ ከምቲ ቃሉ ዝነግረና እንታይ ዓይነት ሰብ እዩ እንተ ደኣ ኢሉ፣ እተን ጽሑፋት እንታይ ይነግረና? ንፉዕ ዝኾነ ኣገልጋሊ፣ ንፉዕ ናይ እምነት ሰብ። ካልኣይ ጢሞቴዎስ ምዕራፍ 1 ከይድና እንተና፣ ካብ ኣዴኻ ሎኢስ፣ ካብ ዓባይካ ከዓ ኒቄ፣ መን እያ? ሎኢስን ኣውኒቄን ዘላ እምነት ሲ ኣባኻ ከዓ ከም ዘላ ተረዲኤ ንኣምላኽ እንታይ ይገብሮ ኣለኹ እዩ ዝብለና። ሕጂ ናይ እምነት ሰብ ወይ ከዓ ንፉዕ ኣገልጋሊ ኣብ ቆሮንጦስ 4:17 እውን ተላኢኹ ናብ ቆሮንጦስ ከም ዝኸደ፣ መን? ጳውሎስ ልኢኹስ ናብ ቆሮንጦስ ከም ዝኸደ፣ ከምኡውን ናብ ፊልጲ እውን ንኽለኣኽ ጳውሎስ ንጢሞቴዎስ ክልእኾ መደብ ከም ዝነበሮ ከዓ ኣብ ቀዳማይ ቆሮንጦስ 4:17፣ ፊልጲ 2:19 ከዓ ይነግረና ማለት እዩ። ሕጂ ጢሞቴዎስ ከዓ፣ እዚ ጢሞቴዎስ ከዓ እንታይ ዓይነት ሰብ ነይሩ? ዝዕቂ፣ ርእሱ ኣትሒቱ ዘገልግል፣ ዝለኣኽ ዝነበረ ሰብ ከም ዝነበረ ቃሉ ይነግረና ማለት እዩ። እዚ ኣብዚ መጀመርያ እዞም ክልተ ሰባት ጳውሎስ ብኸምኡ ክሓልፎም ኣይደለየን። እንታይ ገብሮም ከሎ ንርኢ? ኣፍልጦ ክህቦም ከሎ እዚ እቲ ዘገልግል። ስለዚ ንሕና እውን እቲ ቀንዲ ቀዳማይ መልእኽቱ ንዓና ንኣሕዋትና እንታይ ምእንቲ ክንገብር እዩ? ኣፍልጦ ምእንቲ ክንህቦም ማለት እዩ። ኣብ ናቶም ጻዕሪ ከይንጉይተት፣ ኣብ ናቶም ጉያ ንሕና ከይንርአ። ስለዚ ጳውሎስ ከምኡ ኣይደልየን። እሶም ብዝጎየዎ እሶም እንታይ ክረኣዩ ደልይዎም ማለት እዩ። ኦኬ። ቅድሚኡ ግን ዕላማ እዛ መጽሓፍ እዚኣ ጳውሎስ ሲ ንምንታይ እዩ ጽሒፍዋ ዝብል ሓደ ኣርባዕተ መሰረታውያን ጽሑፋት ካብዛ ጥቕሲ ሕልፍ ሕልፍ ኢለ ከንብበልኩም እየ። ንምንታይ እዩ ጳውሎስ ንሰብ ተሰሎንቄ እዛ ደብዳቤ እዚኣ ክጽሕፋ መሪጹ ንዝብል፣ ኣብ ምዕራፍ 2 ኣብ ቀዳማይት፣ ባይ ዘ ወይ ይቕልጥፍ ኣለኹ ደ? ይቕልጥፍ ተለኹ ቀስ ክብል ክፍትን እየ። ኦኬ። ሕጂ እንታይ ርኢና ኣለና? እዚኣ ቅድሚያ ክዛረባ ነይርኒ፣ ግን ካብ ኮነ ድሓን። ዕላማ ናይታ መጽሓፍ እንታይ እዩ? ኦኬ፣ ናሕና ናትና ናተይ ዕላማ እዩ ርኢና። ሕጂ ጳውሎስ፣ ናይ ጳውሎስ ዕላማ ነዛ መጽሓፍ እዚኣ ክጽሕፋ ኸ እንታይ እዩ ነይሩ ንዝብል ሓሳብ ሓደ ኣርባዕተ ጥቕስታት ከንብብ እሞ፣ ሽዑ እታ መጽሓፍ ቁሩብ ብርህ ትብለና ትኸውን ኢለ ይሓስብ። ንምንታይ? ሓንቲ ደብዳቤያ ንሓደ ማሕበር ዝተጻሕፈት ደብዳቤያ ንውልቀ ሰብ ኣይኮነትን፣ ነታ ማሕበር ዝተጻሕፈ። ስለዚ እንታይ ክብሎም ደልዩ ጳውሎስ ንሰብ ተሰሎንቄ? እንታይ ክብሎም ስለ ዝደለየ? እቲ እታ ኮር ወይ ከዓ እታ ወሳኒት መልእኽቲ ሲ እንታይ እያ ትብል መልእኽቲ ሽዑ እንተ ደኣ ተረዲእና፣ ሽዑ ክንመሃር ኣብቲ ዝመጽእ መዓልታት ኣብ ንመሃረሉ እዋን ዝቐለለ ኮይኑ ክረኣየና እዩ ማለት እዩ። ስለዚ ኣብ 2:11ን 12ን እንታይ ይብለና? ቀዳማይ ተሰሎንቄ ምዕራፍ 2፣ ኦኬ። ከምቲ እትፈልጥዎ፣ ነቲ መንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ፣ ንነፍሲ ወከፍኩም ከምቲ ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና ኢሉ። ሕጂ ደሓንቲ እታ ጳውሎስ ነዛ መልእኽቲ እዚኣ ክጽሕፎ ዝተገደደሉ ምኽንያት እንታይ እዩ? ከበርትዖም ይደልዩ። ካብቲ ዝነበርዎ፣ ሕጂ ካብቲ ዝጎይዎ ዝነበሩ ንላዕሊ ክድግፎም ስለ ዝደለየ እዩ እቲ ቀዳማይ መልእኽቲ። ኣብ ካልኣይ ከዓ ኣብ ምዕራፍ 3 ጥቕሲ 11ን 12ን ከምቲ ዝኣዘዝነኩም፣ ኦኬ። እንታይ ኢሉ? ከምቲ ዝኣዘዝና፣ ቅድሚ ሕጂ ነጊሮሞም ነይሮም እዮም ማለት እዩ። 3:11ን 12ን፣ እዋ። ከምቲ ዝኣዘዝናኩም ካብ ሓደ እኳ ገለ ከይደልየኹም ምስቶም ብወጻኢ ዘለዉ ብቕንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም ክትገብሩን በእዳውኩም ክትዓዩን ክብረት ርእስኹም ክትቆጽርዎን እንታይ ንገብረኩም ኣለና? ንምዕደኩም ኣለና። ሕጂ ኣብቲ እውን ምዒድዎም እዩ። ሕጂ እውን ናይ ማዕዳ። ሕጂ እዛ መልእኽቲ እዚኣ ናብ ምንታይ ገጻ እያ ትኸይድ ማለት እዩ? ነዞም ሰብ ተሰሎንቄ ናብ ናይ ማዕዳ መልእኽቲ ማለት እዩ። ኣብ 4:1ን 2ን ከኣ እንታይ ይብለና? ብዝተረፈስ ኣሕዋተየ ብጎይታ የሱስ ኣይኖት ትእዛዝ ከም ዝሃብናኩም ትፈልጡ ኢኹም። ሕጂ ትእዛዝ ዝተዋህብዎ ትእዛዝ ነይሩ እዩ ማለት እዩ። ትፈልጡ ኢኹም እሞ ከምቲ ናባኻትኩም ከምቲ እተቐበልኩምዎ ከመይ ጌርኩም ክትመላለሱ ንኣምላኽ እውን ከተሐጉስዎ ከም ዝግብኣኩም ከምቲ እትመላለስዎ እውን ዘለኹም ኣዚኹም ብኡ ክትስስኑ ብጎይታና የሱስ ንልምነኩምን ንምዕደኩምን ኣለና። ሕጂ እውን ናይ ማዕዳ መልእኽቲ እያ ማለት እዩ። ኣብ ራብዓይ ከኣ፣ ኣብ ራብዓይ ጥቕሲ ከኣ፣ ኣብ 5:23 ከምዚ ይብለና፣ ኣምላኽ ሰላም ባዕሉ ንኹለንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። ሕጂ እቲ ማዕዳ ኣይናይ እዩ? በቲ ምጽኣቱ ጎይታ ክመጽእ ከሎ ዘሎ ነፍሲ፣ ስጋ፣ መንፈስ ሰለስቲኡ ማለት እዩ ብዘይ መንቅብ ክርከብ። እዚ ኣብቲ ግዜኡ እንታይ እዩ እቲ፣ እንታይ ምዒድዎም ዝብል ኣብቲ ምስ በጻሕናዮ ክንሪኦ ኢና። ግን እታ ቀንዲ፣ እታ መሰረታዊት መልእኽቲ ጳውሎስ ንሰብ ተሰሎንቄ ክምዕዶም ዝደለየ ነገር እንተ ደኣ ሃልዩ፣ ብቅድስና፣ ብፍርሃት፣ ከም ፍቓድ ኣምላኽ ምእንቲ ክነብሩ ወይ ከኣ ክነብሩ ከም ዘለዎም ከዘክሮም ስለ ዝደለየ ወይ ከኣ ክምዕዶም ስለ ዝደለየ እዩ ነዛ ጽሕፍቲ እዚኣ ክጽሕፋ ኣድልይዎ። እዚ ናይ ማዕዳ፣ ናይ ምጽንናዕ፣ ናይ ምድግጋፍ፣ ኣጆኹም ናይ ምባል፣ ምስጋንኡ ናይ ምግላጽ እያ እዛ መጽሓፍ እዚኣ ማለት እዩ። ስለዚ ነዚ ኣብ ልብና ሒዝና እንታይ ኢና ክንርኢ? እኔ ጥቕሲ ከም ዘብዝሕ ርድኣኒ እንዲ፣ ግን በቃ፣ እሱ እቲ ዝሓሸ መገዲ ኢለ ስለ ዝሓስብ፣ ብትዕግስቲ ክትሰምዑኒ ኢኹም ማለት እዩ። እዚ እንታይ ንዛረብ ዘለና? እዛ መጽሓፍ እዚኣ ናይ ማዕዳ፣ ናይ ምጽንናዕ፣ ናይ ምድግጋፍ መጽሓፍ እያ ኢልና ኣለና። ጳውሎስ ከኣ እንታይ እዩ ካብኦም ሰሚዑ ዝብል ሕቶ ከኣ ክንሓትት ኢና። ጳውሎስ ጢሞቴዎስ እንታይ መልእኽቲ እዩ ሒዝሉ መጺኡ? እንታይ ሓሳብ እዩ ጳውሎስ ንጢሞቴዎስ ንጳውሎስ ነጊርዎ ንዝብል፣ እቲ ጽሑፍ ብንጹር ኣብ ምዕራፍ 1 ካብ 2 ጀሚሩ ወይ ከኣ ካብ 3 ጀሚሩ ይነግረና እዩ ማለት እዩ። እቲ ጳውሎስ ዝሰምዖ መልእኽቲ እንታይ እዩ ዝብል ካብኡ እዩ ዝብገስ። ኦኬ፣ እቲ ሓደ እንታይ ኢልና? ጥቕሲ 1፣ ሓደ ኣፍልጦ ኢልና ኣለና። ክትስምሩላ ዘለኩም ማለት እዩ። ጳውሎስ ብኣፍልጦ ናይ ኣሕዋቱ እዩ ዝሕጎስ፣ ወይ ከዓ ኣብቲ እሶም ዝገበርዎ ክጉይተት ከም ዘይደሊ፣ ወይ ከዓ እሱ ርኢና። ብኻልኣይ ጳውሎስ እንታይ እዩ ኣብዛ መጽሓፍ እዚኣ ንሪኦ? ምስጋና እዩ። ንመን እዩ ዘመስግን ዘሎ? ኣብዚ ኸዓ ኣርባዕተ ነጥቢ ክንርኢ ኢና። ኣብዚ ምስጋና ኣብ ቅድሚ ኣምላኽናን ኣቦናን እቲ ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም ኣብ ጎይታና የሱስ ክርስቶስ ከየብኮርና፣ ኣብ ጸሎትና ኩሉ ሰዓት እናዘከርናኩም ብዛዕባኹም ንኣምላኽ ነመስግኖ ኣሎና። ብዛዕባ ምንታይ? ግብሪ እምነት፣ ጻዕሪ ፍቕሪ፣ ትዕግስቲ፣ ተስፋ። እዛ መጽሓፍ እዚኣ ብኸመይ መገዲ እዮም ቅዱስ ህይወት ክነብሩ? ብኸመይ መገዲ እዩ ጳውሎስ ነዞም ሰባት እዚኦም ከተባብዖምን ክድግፎምን ክኢሉ እንተ ደኣ ኢልና፣ እንታይ እዩ? በዚ ሰለስተ ነጥቢ እዚ ወይ ከዓ ራብዐይቲ ነጥቢ እውን ኣላ። ግን እዛ እዚ ሰለስተ ነጥቢ እዚ ሓደ ከነስምሮ ዝግባኣና እንተ ደኣ ሃልዩ እንታይ እዩ? ግብሪ እምነት፣ ጻዕሪ ፍቕሪ፣ ትዕግስቲ ተስፋ። ራብዓይ ከኣ እንታይ እዩ? ምስቲ ታሽሙና ስለ ትኸይድ፣ ኣቱም ኣሕዋት፣ ኣቱም ብኣምላኽ ፍቑራት ኣሕዋትና፣ ምሕራይኩም ስለ ዝፈለጥና፣ ኣባኻትኩምን ምእንታኻትኩምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ምርዳእን እዩ እምበር፣ ብቓል ጥራይ ኣይመጸናኩምን። ንስኻትኩም እውን ብዙሕ ጭንቂ፣ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጐይታን ኮንኩም። ስለዚ ነቶም ኣብ መቄዶንያ ኣካያን ዘለዉ ኵላቶም ኣመንቲ ኣርኣያ ኮንኩሞም። እምነትኩም ብኣምላኽ ናብ ብዘሎ ስፍራ ወጺኣ ኣላ እምበር፣ እቲ ቃል ጐይታ ኣባኻትኩምን ኣብ መቄዶንያን ኣካያን ጥራይ ኣይኮነን እተሰምዐ እሞ፣ ክንዛረበሉ ኣየድልየናን እዩ። ሕጂ እንታይ እዩ ዘመስግን ዘሎ? ሓደ ግብሪ እምነቶም እዩ ዘመስግን ዘሎ ጳውሎስ። ሕጂ እቲ ቀዳማይ ኣፍልጦ ኢለኩም ኣለኹ፣ እቲ ካልኣይ ከኣ ምስጋና። እንታይ እዩ፣ ብዛዕባ ምንታይ እዩ ዘመስግን ዘሎ ኢልና ኣርባዕተ ነጥቢ ሕጂ ክነግረኩም እየ። ቀዳይ ዘመስግነሎም ዘሎ ግብሪ እምነቶም እዩ። ካልኣይ ጻዕሪ ፍቕሮም እዩ። ሳልሳይ ከኣ ትዕግስቲ ተስፍኦም እዩ። ራብዓይ ከኣ እንታይ እዩ? እዞም ሰባት እዚኦም እቲ ካብ ጳውሎስ ዝተምሃርዎ ትምህርቲ ከምቲ ከም ናይ ኣምላኽ ቃል ገይሮም ተቐቢሎምሲ ኣብ ካልኦት ኣርኣያ ክኾኑ ምኽኣሎም ከኣ ንጳውሎስ እንታይ ከም ዝገብር ገብሮ ኣሎ? ከም ዘመስግን ገብሮ ኣሎ። ናይ ብሓቂ ንፉዓት ቀዳሕቲ ኣለዉ፣ ሓቀይ ዶ? ከምኡ ኣጋጢሞምኹም ፈልጡ ድዮም? ኣብ ትምህርቲ ሓንቲ ኤ ስኻ ክሳዕ ትብል እሶም ስካን ገይሮም ዝኸዱ ማለት እዩ። እዞም ሰባት እዚኦም ካብ ጳውሎስ 3 ሰሙን ክሳዕ 3 ወርሒ ዝተምሃሩ ሰባት ክነሶም፣ ግን በተን ኣብቲ ግዜ እቲ ዝተምሃርወን ትምህርቲ ነተን ኣብ ከባቢኦም ዘለዋ ማሕበራት ክሳዕ ዝጸሉ፣ ክሳዕ ክንድዚ እንታይ ነይሮም? ንፉዓት ተቐበልቲ ናይ ቃል እግዚኣብሄር ነይሮም። በዚ ኸኣ ጳውሎስ ዝተሓጎሰ ኮይኑ ዝስምዓኒ። ስለዚ ኸኣ ንኣምላኽ እንታይ ንገብሮ ኣለና? ነመስግኖ ኣለና ኢሉ ዝጅምር። በዚ ኣርባዕተ ነጥብታት ንኣምላኽ፣ እዚ ነጥቢ እዚ፣ እዚ ኣርባዕተ እዚ ንሪኦ ዘለና ግብሪ እምነት፣ ጻዕሪ ፍቕሪ፣ ትዕግስቲ ተስፋ፣ እዚ ኸኣ እቲ ራብዓይ፣ እቲ ሰዓብቲ ናይ ጳውሎስ ኮይኖም ኣርኣያ ንኻልኦት ምዃኖም ኣብ ኩላ እዛ መጽሓፍ ተዘሪኡ ኣሎ እቲ ጥቕሲ። ብዛዕባ ተስፋ፣ ምዕራፍ 3 ንደሓር ኩሉ ብዛዕባ ተስፋ ኢና ክንሪኦ። እንታይ ተስፋ ገይሮም እዮም ዝኸዱ ዘለዉ? ግን ኣብ እምነቶም ወሳኒ ነገር ተስፋ ኣሎ። ኣብ እምነቶም ወሳኒ ነገር ፍቕሪ ኣሎ። ኣብ እምነቶም ወሳኒ ነገር ከኣ እንታይ ኣሎ? እቲ ግብሪ ዝበሃል ነገር ኣሎ። ባይ ዘ ወይ፣ ኣብዚኣ ሓንቲ ከይተዛረብኳ ክሓልፋ ዘይደሊ ነገር እንተ ደኣ ሃልያ፣ እምነት ወይ ከኣ ክርስትያናዊ ህይወት በዘን ሰለስተ ንዛረበን ዘለና ዓበይቲ ኣዕኑድ ዝተሰረተ እዩ። እምነት ጥራይ ኢልና ተዛሪብና፣ ፍቕሪ እንተ ደኣ ዘይተዛሪብና፣ ቃል እግዚኣብሔር ከምኡ ስለ ዝብለና፣ እምነት፣ ተስፋ፣ ፍቕሪ ብሓንሳእ እየን ዘለዋ። ሕጂ ክሳዕ መዓስ ዝጸንሕ እዩ ደኣ እቲ ጉዳይ እምበር፣ ኣብዚ ክሳዕ ዘለና ግን ሰለስቲኡ ክህልወና ግን ኣገዳሲ እዩ። እዞም ሰብ ተሰሎንቄ ከም ክርስትያናት እንታይ ነይርዎም እንተ ደኣ ኢልና፣ እምነት ነይርዎም እዩ፣ ኣብ ንሓድሕዶም ፍቕሪ ነይርዎም እዩ። ካብኡ ኸኣ ሕልፍ ዝበለ ኸኣ ኣብ መከራ ብዝሓልፉሉ እዋን ከኣ ተስፍኦም እናዘከሩ ማለት እዩ። እንታይ ይገብሩ ነይሮም? ብትዕግስቲ ይመላለሱ ነይሮም። ነዚ ኣብነት ዝኾነና ጥቕሲ ብጀካ እቲ ናይ ቆሮንጦስ ኣብ ሮሜ 15 ከይድና፣ ሶሪ፣ ሮሜ 5 ካብ 1 ክሳብ 3 ከይድና እንተ ደኣ ርኢናያ፣ ነዚ ደጋፊ ዝኾነ ጥቕሲ ንረክብ ኢና። እምነት፣ ተስፋ፣ ፍቕሪ። ጳውሎስ ክጽሕፍ ከሎ፣ እምበኣር ብእምነት ካብ ጸደቕና፣ ምስ ኣምላኽ ጐይታና የሱስ ክርስቶስ ሰላም ይሃልወና። ብኡ ኸኣ ናብዚ ዘለናዮ ጸጋ ብእምነት ምእታው ረኸብና። ብተስፋ ክብሪ ኣምላኽ ንምካሕ ኣሎና። ግናኸ ብጸበባ ድማ ንምካሕ እምበር፣ እቲ ጸበባ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮነን። ትዕግስቲ ድማ ምፍታን፣ እቲ ምፍታን እውን ተስፋ። በቲ ዝተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰት፣ እታ ተስፋ እንታይ ትገብርን እያ? ኣይትሕፍርን እያ። ብዛዕባ እዚኤንሲ፣ ብዛዕባ ፍቕሪ፣ ተስፋ፣ እምነትሲ ክርኢ ጀሚረ። ኣብ ብዙሕ ጥቕስታት ከይድኩም እንተ ደኣ ርኢኹም፣ ብዛዕባ እምነት ኣብ ዝዛረበሉ እዋን ኣብ ትሕቲኡ የምጽኦ እዩ። ፍቕሪ የምጽእ፣ ተስፋ የምጽእ። ብዛዕባ ተስፋ እናተዛረበ ኸኣ፣ ኣብ ትሕቲኡ ንእምነት ገልጾ፣ ንፍቕሪ ኸኣ የምጽኦ። ብዛዕባ ፍቕሪ ዝዛረበሉ እዋን ከኣ ንእምነት ከዓ ኣይሓድጎን እዩ። ሕጂ ሰለስቲኡ ተተሓሒዙ እዩ ዝኸይድ ማለት እዩ። ስለዚ ጳውሎስ እንታይ ተረዲኡ? እቲ ናይ ብሓቂ ኣብዞም ሰባት እዚኦም ዝዘርኦ ዘርኢ፣ እዚ ናይ እምነት ዘርኢ ኢልና፣ እዚ ናይ ፍቕሪ ዘርኢ ኢልና ክፈሪ ምስ ረኣዮ እዩ ጳውሎስ ተሓጒሱ ነዞም ሰባት እዚኦም ክጽሕፈሎም ንርኢ ማለት እዩ። እዚ እቲ ዝነበረ ብድሕሪኡ ዝነበረ ነገራት ከዓ እንታይ ክገብሮም ከሎ፣ ክምዕዶምን ከበራትዖምን ከሎ ንርኢ ማለት እዩ። ስለዚ እቲ ካልኣይ እንታይ ንብል ኣለና? ንጥር ንጥር ዝብሎ ዘለኹ ብዛዕባ ግብሪ እምነት ጸኒሑ ስለ ንሪኦ፣ ትዕግስቲ ተስፋ እውን ጸኒሑ፣ ጻዕሪ ፍቕሪ እውን፣ እቲ መጽሓፍ ብምሉኡ ናቱ ስለ ዝኾነ ግን ክጥርንፈን ስለ ብኣፍልጦ፣ ብምስጋና፣ ዝኻልኣይ ማለት እዩ። እንታይ እዩ ኣመስጊኑ? ዘን ሽዑ እታ ተተጠርኒፍልና ድሕሪኡ ዘሎ ንምርዳእ ስለ ዘይከብደና ማለት እዩ። ሳልሳይ እንታይ ኣብዛ ምስጋና ከለና እንታይ ኢሉ ነይሩ? እታ ጥቕሲ ከንብበልኩም እሞ ስቲል ናብ ተሰሎንቄ ክወስደኩም። ኣባኻትኩም ምእንታኻትኩም ከመይ ከም ዝነበርና ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እዩ እምበር ብቓል ጥራይ ኣይመጻናኩምን ኣሎ። ሕጂ ኣብዚ ሓደ ዝተዛረባ ነገር ኣሎ። ወንጌል ጳውሎስ ዝሰበኾ ስብከት፣ ኣብ 3 ወርሒ ኢና ንዛረብ ዘለና፣ እቲ ማክሲማም እዩ ዝወስድ ዘለኹ። ኣብ ግብረ ሃዋርያት ኬድኩም ተዳሪኹም 3 ሰሙን ጥራይ ምስኦም ከም ዝገበረ እዩ ዝነግረና። ስለዚ በዘን ሓፀርቲ መዓልታት ኣብ ልቦም ክሳዕ ክንድዚ ኣሰር ክሓድግ ዝኸኣለ ስለምንታይ እዩ? ይርዳእና ኸውን መቸም ናባና ከምፅኦ ስለ ዝደለኹ እየ ከምኡ ዝብል ዘለኹ። ብዙሕ ግዜ ተማሂርና፣ ብዙሕ ግዜ ንቃል እግዚኣብሄር እንታይ ጌርናዮ፣ ኣንቢብናዮ፣ ተረዲእናዮ፣ ብዙሕ ከይድና። ግን እዞም ሰባት እዚኦም፣ እዞም ጳውሎስ ዝንእዶም ዘሎ፣ ጳውሎስ እዩ ዝንእድ ዘሎ። ባይዘ ጳውሎስ ክንእድ ከሎ ገጽ ሰብ ከሕጉስ ኢሉ ንኢዱ ኣይፈልጥን እዩ። ባዕሉ ከምኡ ኢሉ ስለ ዝመስከረ ማለት እዩ። ወይ ንሓደ ከሕጉስ ነቲ ሓደ ክንታሽሙ ኢሉ እውን ኣይኮነን። ግን እዞም ሰባት እዚኦም ኣብ ሓፂር እዋን ተማሂሮም ነቲ ዝተምሃርዎ ግን ክፈርዩ ከለዉ ንርኢ። ስለምንታይ እንተ ደኣ ኢልና እታ መፍትሒ ኣብዚኣ ኢና ንረኽባ። ኣባኻትኩም፣ ኦኬ፣ ኣባኻትኩም ምእንታኻትኩምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እዩ እምበር ብቓል ጥራይ ኣይመጸናኩምን። ብሓይሊ መንፈስ ቅዱስ ተልእኾ ናይ ጳውሎስ እንቶይ ከም ዘንበብናዮ ኣብ ግብረ ሃዋርያት ብኸመይ ናብ ተሰሎንቄ መጺኡ? መንፈስ ቅዱስ እንታይ ገይርዎ? ደሪኽዎ። ሓቀይ ዶ? መንፈስ ቅዱስ ደሪኽዎ ስለ ዝመጸ፣ ሓደ እቲ መንፈስ ቅዱስ ዝብሎ ዘሎ ብድርኺት ናይ መንፈስ ቅዱስ፣ ብጽዋዕ ናይ መንፈስ ቅዱስ፣ ብተልእኾ ናይ መንፈስ ቅዱስ ስለ ዝመጸ፣ ሓደ እቲ ወንጌል ሓይሊ ዝረኸበሉ እግዚኣብሄር ወይ ከዓ መንፈስ ቅዱስ ባዕሉ ናብዚ ቦታ እዚ ከይድካ ወንጌል ስበኽ ስለ ዝተባህለ እዩ እቲ ሓይሊ፣ እቲ ቀዳማይ ማለት እዩ። እቲ ካልኣይ ከዓ እንታይ እዩ? ብምንታይ ዘሎ? ብብዙሕ ምርዳእ። ጳውሎስ ንስምዒታቶም ከለዓዕል ገለ ኣይደለየን። ስምዒታቶም ኣለዓዒሉ ንስኻትኩም ከምዚ እንዲኹም ክትድሕኑ ኢኹም፣ ከምኡ ኣይኮነን ኢሉ። ብምርዳእ እዩ። ርትዕታት ኣብ ልቦም ኣሕዲሩ። እቶም ቀንዲ ናይ መጽሓፍ ቅዱስ ሓቅታት ኣብ ልቦም ከሕድሮም ጀሚሩ። ኣበየናይ እንታይ ከምዚ ሎሚ እኮ ሽዑ እኮ ጽሑፍ እኮ ኣይነበረን። እዚኣ ጥቕሲ እዚኣስ ምናልባሽ ፒሮን ወረቐትን እውን ሒዞም ድዮም ኣይሓዙን ኣይፈልጥን። ግን እዚ ኣነ ንስኻትኩምን ዘለና ዕድላት ግን ኣብዛ ማሕበር እዚኣ ዝነበረ ኮይኑ ይስምዐንን እዩ። ሓንቲ ግን ንፉዓት ሰማዕቲ ከም ዝነበሩ ግን ትርዳእ ማለት እዩ። ነቲ ዝሰምዕዎ ግን ሒዞሞ ንኽነብሩ ዝወሰኑ ሰባት ከም ዝኾኑ ግን ንርዳእ። ሕጂ ጳውሎስ ምሁር እዩ። ንሰብ ከመይ ገይሩ ክእምኖ ከም ዘለዎ፣ ኣብ ልቡ ርትዒ ክሕድር ከም ዘለዎ ይፈልጥ እዩ። እዚ ኣዝሊልዎም፣ ጎይታ ከምዚ እንድዩ፣ ኣሜን በሉ፣ ገለ ኣይኮነን ከይዱ። እንታይ ደኣ? እንታይ ገይርዎም እዩ? ብርድኢት፣ ብምርዳእ እንታይ ክገብሮም ዘሎ? ክስዕብዎ ከም ዘለዎም ይእሚንዎም። ሕጂ ነዚ ሓቂ እዚ ናባይ ናባኻትኩምን ተምጺናዮ ማለት እዩ። ብርድኢት ጳውሎስ ከም ዝበሎ ማለት እዩ። ወይ ከዓ ኮንቪክሽን ድዮም ዝብልዎ፣ ኣብ ልብና ዘሎ ሓቂ ማለት እዩ። ርድኢት ማለት እኮ ነቲ ዝኣመንካሉ ሲ ብቓል ኣምላኽ ወይ ከዓ ከተሰንዮ ምኽኣል። እወ፣ እዚ ኣሚነ እንዴ፣ እዚ ምእማነይ ግን በዝን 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 መሰረት እዩ ክትብል ምኽኣል ማለት እዩ። ሕጂ እዞም ሰባት እዚኦም ከምኡ እዮም ገይሮም። ንጳውሎስ እሱ ክምህሮም ከሎ ብምርዳእ ምሂርዎም፣ ነዚ ቃል እዚ ኸዓ ብምርዳእ ስለ ዝሓዝዎ ኣብተን ኣብ ከባቢታቶም ዝነበራ ከተማታት ወይ ከዓ ማሕበራት ከም እንታይ ክኾኑ ከለዉ ንርኢ? ከም ኣርኣያ ክኾኑ ከለዉ ንርኢ። ስለዚ ንምንታይ ናይ ጳውሎስ ስብከት ክሳዕ ክንድዚ ሓያል፣ 3 ሰሙን ወይ ከዓ 3 ወርሒ ምሂርዎም ክሳዕ ክንድዚ ክፈርዩ ዝኸኣሉ እንተ ደኣ ኢልና፣ እቲ ቀዳማይ መንፈስ ቅዱስ ተላኢኹ እንታይ ከም ስለ ዝገበረ፣ ስለ ዝሰበኸ። እሱ ጥራይ ግን ኣይኮነን። ሓደ ሓደ ግዜ ንናይ መንፈስ ቅዱስ፣ በቃ መንፈስ ቅዱስ እዩ ዝሰርሖ ኢልና ኸዓ ኣእዳውና ጣሚርና ስቕ ከይንብል ከዓ እንታይ ኢሉ ጳውሎስ ናቱ ግደ ከዓ እንታይ እዩ ነይሩ? ብምርዳእ ቃሉ እዝን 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 እዩ ገይሩ እንታይ እናበለ ከረድኦም ከሎ ንርኢ ማለት እዩ። ስለዚ ናተይ ናታትኩምን እወ መንፈስ ቅዱስ ምሳና ኣሎ ኢልና ጥራይ መንፈስ ቅዱስ ክገብሮ ክንጽበ ዘይኮነሲ ናይ ቃሉ ርትዒ ወይ ከዓ ናይ ቃሉ ሓቅታት ሒዝና ከዓ እንታይ ክንገብር ክንመላለስ እዩ ትጽዋዕ። እቲ ካልኣይ፣ እቲ ሳልሳይ ከዓ ብሓይሊ እዩ። እንታይ ኮይኑ ስምዓኒ መስለኩም እዚ ብሓይሊ ዝብሎ ዘሎ? ወንጌልሲ መዓስ እዩ ሓይሊ ዝህልዎ? ክንሰብኽ ከለናሲ መዓስ እዩ ኣብ ሰማዕቱ ሓዲሩስ 30፣ 60፣ 100 ክፈሪ ዝኽእል ህይወት? ኦኬ። ኣነ እንታይ ምበልኩ መስለኩም ብሩኻት? ብሓይሊ ክብል ከሎ እዞም ሰባት እዚኦም ርእሶም ሕጂ ብጳውሎስ ወገን ኣሎ፣ ብናይ መንፈስ ቅዱስ ወገን ኣሎ፣ በዞም ሰባት እዚኦም ወገን ኣሎ። እዞም ሰባት እዚኦም ከዓ ወሲኖም ዝመፁ እዮም። ወሲኖም ርእሶምሲ ወሲኖም ዝመፁ። ኣብ ዘይወሰነ ሰብ ዘፍሰስካ ተፍሰስካ ወላ ሓንቲ የብሉን። ኣብ ዝወሰነ ሰብ ግን እንታይ ክትገብር ትኽእል ኢኻ? ወንጌልና ሓይሊ ዝህልዎ ኣብቶም ሰማዕቱ እንታይ ምንት ልቦም ክፍት፣ at the end of the day መን እዩ ልቦም ዝኸፍት ተኢልና ኣምላኽ እዩ። ግን ግደ ናይቶም ሰባት እቲኦም ግን ብናይ መንፈስ ቅዱስ ግደ ኣሎ፣ ብናይ ጳውሎስ ግደ ኣሎ። ኣምላኽ ከዓ ነቶም ሰባት እቲኦም ከዓ ልቦም ክኸፍተሎም ከሎ ከዓ እቲ ወንጌል ሓይሊ ይህልዎ። ስለዚ ክሳዕ ክንዲ እዚ ሰለስተ ዓበይቲ ነጥብታት ጳውሎስ ሰዓብቲ ዝገበሮም፣ ናይ ጳውሎስ ስብከት ክስዕቡ ዝገበሮም ነገር እንተ ደኣ ሃልዩ፣ እቲ ወንጌል ብሓይልን ብመንፈስ ቅዱስን ብብዙሕ ምርዳእን ስለ ዝነበረ። ሎሚ መንፈስ ቅዱስ ኣዒንትና ክኸፍቶ እሞ ነቲ ናቱ ተልእኾ፣ ነቲ ናቱ ዕላማ፣ ነቲ ናቱ ምኽሪ ክነተግብር፣ ብኡ ኣቢልና ኸዓ ናይ እግዚኣብሔር ሓቅን ርትዕን ኣብ ልብና ሃልዩ ብኡ ክንመላለስ እግዚኣብሔር ይደልየና ማለት እዩ። ስቲል ኣብ ቀዳማይ ተሰሎንቄ ኢና ዘለና። ኣብ ቀዳማይ ተሰሎንቄ ምዕራፍ 1 ማለት እዩ። እታ ግብሪ እምነትኩም፣ ትዕግስቲ ተስፋኹም፣ ጻዕሪ ፍቕርኹም ትብል ኣብኡ ኣብቲ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ነዚ ሓሳብ እዚ ኣጸቢቑ ስለ ዘብርሆ ሕጂ ብዙሕ ኣይንዛረበሉን ኢና። ግን ጳውሎስ እታ መልእኽቱ እታ ቀዳመይቲ እንታይ እያ? ኣፍልጦ ንኣገልገልቱ ሂቡ ወይ ከዓ ነቶም ምስኡ ዝዓዩ ሂቡ፣ ካልኣይ ከዓ ነዞም ሰባት እዚኦም ወይ ከዓ ንኣምላኽ እንታይ ክገብር ከሎ ምስጋና፣ ብምንታይ ንኣምላኽ ምስጋና ህብ? እዞም ሓደሽቲ ኣመንቲ እንታይ ስለ ዝገበሩ ክሳዕ ክንድዚ ፍረ ክፈርዩ ብምኽኣሎም ንኣምላኽ ከመስግን ከሎ ንርኢ ማለት እዩ። ሳልሳይ ደረጃ እተን ዘለዋ ንሓፀርቲ ደቃይቕ እንታይ ኢሉ ኣብታ ናይ ተሰሎንቄ፣ ቀዳማይ ተሰሎንቄ ካብ ጥቕሲ 9 ክሳብ 11 ዘሎ ማለት እዩ። ባይዘወይ እዞም ሰብ ተሰሎንቄ እዞም ግሪኻውያን ካብ ምንታይ እዮም መፂኦም? ወይ ከዓ እዛ ማሕበር እዚኣ ኣይሁዳውያን ነይሮም እዮም፣ ብኡ ከዓ እቶም ግሪኻውያን ከዓ ነይሮም እዮም። ሕጂ እዞም ግሪኻውያን ካብ ምምላኽ ጣኦት እዮም ናብ እምነት ክርስትና ዝመፁ ዘለዉ። ሕጂ ነዚኦም እንታይ ክገብሮም ደልዩ? ገለ ነገር ከዘክሮም ደልዩ። ካበይ ካብቲ ዝመጻኹሞ እንታይ ትግበሩ? ኣይትረስዕዎ። ኣምላኽ ካበይ ከም ዘውፀአኩም፣ ኣምላኽ ካበይ ናበይ ከም ዘሳገረኩም እንታይ ትግበሩ? ኣይትረስዑ ክብሎም ደልዩ። ስለዚ ነዚ ከዘክሮም ምስ ደለየ ሓደ ሕጥበ ጽሑፍ ዲና ክንብሎ ተጠቂሙ። ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብ ዝመጽእ ቁጥዓ ዘድሕነና ወዱ የሱስ ካብ ሰማያት ክትጽበዩ፣ ከተገልግሉን ክትጽበዩን እንታይ ግን ግበሩ? እቲ ናይ ትማሊ ነገር ኣይትረስዕዎ። ኣምላኽ ካበይ ይውፅእኩም? እታ ጽሕፍቲ ከመይ እያ ትብል? ክትጽበዩ ካብ ጣኦታት ናብ ኣምላኽ ከመይ ገይሮም ከም እተመለሱ፣ ከም እተመለስኩም እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም እናበለ ይዛረብ ማለት እዩ። ሕጂ እዞም ሰባት እዚኦም ካብ ምምላኽ ጣዖት ናብ ክርስትና እዮም መፂኦም። ኣይሁዳውያን ኣይኮኑን። ኣብታ ማሕበር ኣይሁዳውያን ነይሮም እዮም። ከምኡ ከዓ እዞም ግሪኻውያን ከዓ ነይሮም እዮም። ግን እዞም ግሪኻውያን ካበይ እዮም መፂኦም? ካብ ምምላኽ ጣዖት፣ ካብ ብዙሕ ዝተፈላለየ ናይ ብኢድ ዝግበሩ ኣማልኽቲ ዘምልኹ ዝነበሩ ሰባት እዮም። ወንጌል ኣብ ዝተቐበሉሉ እዋን ሕጂ ኣምላኽ ግን እንታይ ይብሎም ኣሎ? ንኣምላኽ ነቲ ህያው ኣምላኽ ከተገልግሉ ካብቲ ክመፅእ ዘድሕነና ዝመፅእ ቁጥዓ ኸዓ ከድሕነና ዝከኣሎ ወዱ ኸዓ እንታይ ክትገብሩ? ክትፅበዩ። ምግልጋልን ምፅባይን። ሕጂ እንዳገልገልኩም ተፀበዩ ኣይኮነን ዝብሎም ዘሎ። ክልቲኡ ግን እንታይ ግበሩ? ብሓደ ግዜ ኣማሊእኹም ኣምላኽ ካብቲ ናብዚ ዘውፀአኩም እንታይ ምእንቲ ክትገብሩ እዩ ዝብሎም ዘሎ? ንእግዚኣብሔር ከተገልግሉ። ዝሓለፈ ግዜ ምሽ ብዛዕባ ምግልጋል ክንርኢ ከለና ነዚ ተነኻኺፍናዮ ነርና፣ ንዝክር ተኮይንና ማለት እዩ። እግዚኣብሔር ካብ ምድሪ ግብፂ ዘውፀኦም ንደቂ እስራኤል እንታይ ምእንቲ ክገብሩ ኢሉ? ንዑ ከገልግሉ። እግዚኣብሔር ንሩባ ዮርዳኖስ ዘሳገሮም ንምንታይ እንተ ደኣ ኢልና እንታይ እዩ? ንዑ ከገልግሉ። እዚ እቲ ዘሰይም እዚ መልእኽቲ እዚ ንሱ እዩ። እንታይ እዩ? እግዚኣብሔር ካብ ምምላኽ ጣዖትን ካብ ምምላኽ ዝረኣዩ ብኢድ ዝተገብሩ ኣማልኽትን ዘውፅኣኩም ንዑ ክተገልግሉን ንወዱ ከዓ ክትፅበዩን። ሕጂ ንእግዚኣብሔር ምግልጋል ንኣሕዋትካ ጠቅም፣ ንዑ ምፅባይ ከዓ ንዓኻ እንታይ ይገብር? ይጠቅም። እዚ እቲ ንእግዚኣብሔር ምግልጋል ማለት ኣብ ኣሕዋቶም ዘለዎም ፍቕሪ ዝገልፅሉ መገዲ እዩ። እቲ ንዑ ምፅባይ ከዓ ንተስፍኦም እናሓሰቡ ከዓ ብትዕግስቲ ኣብ ግዜ ፈተና ከይወድቁ ከይሰናኸሉ ዝጠቕሞም ቀንዲ ባእታይ ማለት እዩ። እዚ ቀዳማይ ተሰሎንቄ በዚ ሓሳብ እዚ ጀሚርናያ ኣለና። መታን ንምሓዝ ክጥዕመና እንታይ ኢልና ኣለና? እቲ ዓላማ ናይዛ መፅሓፍ እዚኣ ሰብ ተሰሎንቄ ከም ፍቓድ ኣምላኽ ክነብሩ፣ ንሓድሕዶም ዘለዎም ርክብ ክድልድል ወይ ከዓ ፍቕሮም ኢና ንብል ዛረብ ዘለና። ኣብ እምነት ፀኒዖም ከዓ ብቅድስና ክነብሩ፣ ንዑ ከዓ ንየሱስ ከዓ ክፅበዩ ንምፅኣቱ ማለት እዩ። እዩ እቲ ቀንዲ ዕላማ። ጳውሎስ ከዓ ክጅምር ከሎ፣ ክፅሕፍ ከሎ ከዓ እንታይ ንኣሕዋቱ ኣፍልጦ ከም ዝሃበ፣ ካልኣይ ብሰብ ምኽንያት ሰብ ተሰሎንቄ ከዓ ንኣምላኽ እንታይ ከም ዝገበረ፣ ምስጋና ክብሪ ከም ዝሃበ፣ እቲ መመስገኒኡ ምኽንያት ከዓ እቲ ግብሪ እምነት፣ ትዕግስቲ፣ ተስፋ፣ ፃዕሪ፣ ፍቕሪ፣ እቲ ቃል ኣምላኽ ከም ቃል ሰብ ዘይኮነስ ከም ቃል ኣምላኽ ገይሮም ተቐቢሎም ከም ቃል ኣምላኽ ገይሮም ከዓ ስለ ዝነበሩሉ ከዓ በዚ ከዓ ንኣምላኽ የመስግኖ ኣሎ። ኣብ መወዳእታ ከዓ እንታይ ዝብል ክትዝክርዎ ደስ ዝብለኒ፣ እግዚኣብሔር ዘውፅኦም ወይ ከዓ ካብቲ ዝነበርዎ ናይ ምምላኽ ጣዖት ዘውፅኦም ንዕኡ ከገልግሉን ንወዱ ንየሱስ ክርስቶስ ምእንቲ ክፅበዩን ምዃኑ ርኢና ኣለና። ብኻልእ መገዲ ከዓ ስለምንታይ እዩ ናይ ጳውሎስ ወንጌል ክሳዕ ክንድዚ ሓይሊ ክህልዎ ክኢሉ? ስለምንታይ እዮም ከ ሰብ ተሰሎንቄ ንናይ ጳውሎስ ወንጌል ክሳዕ ክንድዚ ክሕዝዎ ክኢሎም ንዝብል ሓሳብ ከዓ ብዙሕ ምርዳእ ስለ ዝነበረ፣ ስምዒቶም ጥራይ ዘለዓዕል ዘይኮነስ ኣብ ልቦም ሓቅታት ተኺሉ ስለ ዝኸደ፣ እቲ ክትከል ዘለዎ ሓቅታት። ካልኣይ ከዓ መሪሕነት መንፈስ ቅዱስ ጳውሎስ ስለ ዝነበሮ፣ ሳልሳይ ከዓ ብሓይሊ ኣምላኽ ከዓ ንልቦም ከዓ እንታይ ስለ ዝገበሮ፣ ስለ ዝኸፈቶ፣ ስለ ዝተንከፎ ኢልና ኣለና። እታ ብብዙሕ ምርዳእ ኣብ ዝመፅእ እውን ኣብ ምዕራፍ 2፣ እዚ ሕጂ ኩሉ ዝበልናያ ድሕሪኡ ዘሎ ምዕራፋት እንዳተንከፎ ስለ ዝኸይድ፣ ብዙሕ እውን እዚ ክንብል ኣይንኽእልን ኢና፣ ግን እቲ ብብዙሕ ምርዳእ ዝብል ቃል መሰረታዊ ኮይኑ ንዓና፣ ብፍላይ ከዓ ኣብዚ ግዜ ንእምነትና ከደልድሎን ከበርትዖን ዝኽእል ብምርዳእ፣ ንቃል ኣምላኽ ብምርዳእ፣ ንዝኣመንናዮ እምነት ብምርዳእ፣ ብምዝራብ ጥራይ ዘይኮነስ፣ እንታይ ሒዘ ኣለኹ ወይ ከዓ እንታይ ተረዲኤ ኣለኹ፣ ሰባት ሓቲቶምናስ ግቡእ መልሲ ክንህቦም ክሳዕ ዘይከኣልና፣ ተረዲእና ክንብል ክሳዕ ዘይንኽእል ምዃኑ ክርዳእና ኣገዳሲ እዩ። ስለዚ ቀዳማይ ተሰሎንቄ በዚ መገዲ እዚ ጳውሎስ ጸሓፊኣ ምዃኑ፣ ኣብ ቆሮንጦስ ከም ዝነበረ ክጽሕፋ ከሎ፣ ብ50፣ 51 ዓመተ ምህረት ከኣ ከም ዝጸሓፋ፣ ኣብ ካልኣይ ጉዕዞ ከም ዝጸሓፎ፣ ኣብ ግሪኽ ትርከብ ከተማ ወይ ከኣ ቦታ ምዃና፣ ሓንቲ ካብተን ቀዳሞት መልእኽታት ምዃና ዝብል ርኢና ኣለና። መን እዩ ጢሞቴዎስ፣ መን እዩ ኸኣ ስልዋኖስ ወይ ከኣ ሲላስ ዝብል እውን ርኢና ኣለና። ከም ኣብ ገዛኹም ኬድኩም ትርእይዎ ግን 15፣ 16፣ 17፣ 18 ናይ ግብረ ሃዋርያት ኬድና እንተ ደኣ ርኢናዮ፣ ኣብ ዝመጽእ ካብኡ ፒክ እንዳገበርና ስለ ንወስድ ጥቕስታት ኣብዚ ከምዚ ስለ ዝበለስ፣ ሕጂ ዝሓሸ ምርዳእ መታን ክህልወና። እዚ ነዚኣ ትመስል። ጎይታ ባረኽኩም። ተሲእና ክንጽሊ ዶ? ሓደ ክልተ ደቂቕ ማለት እዩ። እስኪ፣ እግዚኣብሄር እዩ ዘጀምር፣ እግዚኣብሄር እዩ ኸኣ ዝወድእ። ንቓሉ ኸኣ ብዝስዕብ ተኣምራት የጽንዖ ነበረ እዩ ዝብለና። እስኪ ቃሉ ክርድኣና፣ ከም ሊድያ ዘስተውዕል ዝተኸፍተ ልቢ ክህበና። ከም ሰብ ተሰሎንቄ ስቕ ኢልና ንመሃር ዘይኮነስ፣ ነተን ዝተምሃርናየን ብሓቂ ናይ እምነትና ግብሪ ዝቕይራ፣ ንተስፋና ትዕግስቲ ዝውስኻሉ፣ ንፍቕርና ኸኣ ጻዕሪ ዝውስኻሉ ክኸውን። እስኪ እግዚኣብሄር ንልበይ ከም ልቢ ሊድያ ክፈቶ። ትፈልጡ ዲኹም፣ እግዚኣብሄር ንልብና እንተኸፊቱ ተወዲኡ እዩ። እግዚኣብሄር ንልበይ ክፈቶ፣ ከም ልቢ ሊድያ ግበሮ ንበሎ። ቃልካ ኣብ ህይወተይ 30፣ 60፣ 100 ክፈሪ። ጎይታ፣ እጽውዓካ ኣለኹ በዛ ሰዓት እዚኣ። ንልበይ ንስኻ ተቖጻጸር። ገበርቲ ቃል ኩኑ ዝብል ጽሑፍ ኣሎ። ሰማዕቲ ጥራይ እናኾንኩም ርእስኹም ኣይትጠብሩ ዝብል ጽሑፍ ኣሎ እሞ፣ ጎይታ፣ ሰማዕን ገባርን፣ ንፉዕ ሰማዒ፣ ንፉዕ ኸኣ ገባሪ ክኸውን ደግፈኒ ንበሎ። ደጊመ እቲ ናይዛ ጽሑፍ እዚኣ ጠማርን ቀንድን ሓሳብን ከንብቦ እየ እሞ፣ ብኡ ኸኣ መስጊንና ክንውዲ ኢና። ኣብ ቅድሚ ኣምላኽናን ኣቦናን፣ እቲ ግብሪ እምነትኩም፣ ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጐይታና የሱስ ክርስቶስ ከየብኮርና፣ ኣብ ጸሎትና ኩሉ ሳዕ እናዘከርናኩም፣ ብዛዕባ ኩላትኩም ንኣምላኽ ነመስግን ኣለና። ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም። ጎይታናን ኣምላኽናን ነመስግነካ ኣለና። ስለዚ መዓልቲ፣ ስለዚ ግዜ ተመስገን። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ ተባሂሉ ከም ዝተጻሕፈ፣ ውህበትካ፣ ጸጋኻ፣ ምሕረትካ፣ ለውሃትካ በዚሕልና፣ ከምዚ ኢልና ኣብ ቅድሜኻ ቃልካ ክንሰምዕ ንስኻ ስለ ዝረዳእኻና ተመስገን። እግዚኣብሔር፣ ምንጪ ኩሉ ዓወትናን ምንጪ ኩሉ ሰላምናን ዕጋበትናን ንስኻ ኢኻ እሞ ነመስግነካ ኣለና። እግዚኣብሔር፣ ሕጂ ኸኣ ከም ቃልካ ክንነብር፣ ንቓልካ ከነስተውዕሎ፣ ቃልካ ኣብ ህይወተይን ኣብ ህይወት ኣሕዋተይን 30፣ 60፣ 100 ክፈሪ ንስኻ ክትድግፈና ንጽሊ ኣለና። ሓይሊ ህይወትና ንስኻ ኹን። ተስፋ ህይወትና ንስኻ ኹን። እግዚኣብሔር፣ ንዓኻ እንዳጠመትና፣ ንወድኻ እንዳጠመትና፣ ብመንፈስ ቅዱስ ተደሪኽና፣ ክንመላለስ፣ ንብዙሓት ኣርኣያ ጸለውቲ ሰባት ክንከውን ደግፈና። እግዚኣብሔር ጎይታ ሰራዊት፣ ንስኻ ንስኑፍ ሓይሊ፣ ንድኹም ከኣ ብርታዐ ትውስኸሉ ኢኻ እሞ፣ ሓይለይን ሓይሊ ኣሕዋተይን ንስኻ ክተበርትዖ ንጽሊ ኣለና። ሓይልና ዝበልዕ፣ ተስፋና እግዚኣብሔር ዘጸልምት፣ በዛ ሰዓት እዚኣ ብወድኻ ብየሱስ ክርስቶስ ስም ካብዚ ማሕበር ክርሕቕ ንጽሊ ኣለና። ወእግዚኣብሔር፣ ንስኻ ትመርሐና፣ ብዘይ ንዕንቀፈላ ዕሪት መገድኻ እግዚኣብሔር ክትወስደና ንልምነካ ኣለና። እግዚኣብሔር ንስኻ ደግፈና። ኩሉ ዝዋግኣና ብወድኻ ብየሱስ ክርስቶስ ስም ካባና ይርሓቕ። ክብሪ ንስኻ ውሰድ፣ ተሪፍ ዘሎ ግዜ ንስኻ ተረከብ። ብወድኻ ብየሱስ ክርስቶስ ስም።